ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ሰዓብቶም ጠባዮም ስለ ዝፈልጥዎም፣ እንታይ ንዕኦም ድሓይሽ፣ እቲ መልሲ ናቶም ይፈላለ እዩ ነይሩ። ነዚ ክብልዎ እንከለዉ ሓደ መልሲ፣ ንምሳሌ፣ እንታይ እቲ ዝበለጸ ኢሉ ክሓትት እንከሎ ይብልዎ ነይሮም፣ الصلاة على وقتها። ነቲ ኸኣ ይብልዎ ነይሮም፣ عليك بالصوم፣ ጾም ተገደስ። ከምኡ እንዳበሉ ሰይድና ሙሓመድ ሰለላሁ ዐለይሂ ወሰለም ንኹላቶም እቲ ንዖም ድሓይሽ ይህቡ ነይሮም። ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ዘርወየልና ሰይድና ኣነስ እብን ማሊክ፣ ተመልከቱ ነዚ ሰብኣይ እዚ ሕጂ ክሓትት እንከሎ ከመይ ገይሮም ሰይድና ሙሓመድ ሰለላሁ ዐለይሂ ወሰለም መሊሶምሉ። عن أنس بن مالك رضي الله تعالى عنه قال: بينما أنا والنبي صلى الله عليه وسلم خارجان من المسجد فلقينا رجل من أهل البادية عند سدة المسجد. ክወጽእ ከለኹ ካብ መስጊድ፣ ኣነን ሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ሃገረሰብ ይሓቶም ንሰይድና መሓመድ ሰለላሁ ዐለይሂ ወሰለም፣ يا رسول الله، متى الساعة قائمة؟ የውም ኣልቅያማሲ መዓስ ትትስእ ኣላ? ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ ويلك ما أعددت لها؟ እንታይ ቀሪብካላ ኣለኻ? ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። እንታይ ቀሪብካላ? እንታይ ሒዝካላ ኣለኻ? فكان الرجل استكان ኢልካ። استكان ማለት ያዕኒ ሰንቢዱ ሰብኣይ። ከምዚ ኢሎም ሰይድና መሓመድ ክምልሱሉስ ኣይተጸበየን ነይሩ። ሰንቢዱ ወንታይ ኢለ ኢሉ ድንን ኢሉ። فقال: يا رسول الله، ما أعددت لها من كثير صلاة ولا صيام ولا صدقة. ያዕኒ ብዙሕ ሰላትሲ ቀሪበ ኣይብለኩምን እየ፣ ወላ ብዙሕ ጾም፣ ወላ ብዙሕ ሰደቃ። ولكني أحب الله ورسوله። ግን ንረብን ንልኡኽን ስለ ዝፈትዎም እየ ብኸምኡሲ ሓቲተ።